መልእኽቲ ልደት ግና ኩሉ ግዜ መልእኽቲ ሰላምን ዕርቅን ስለ ዘበስረና ነቲ ዝመርሕዎ ህዝቦምን ንውሕስነት ቀርና ኣፍሪቃን ክብሉ መንግስቲ ኤርትራን መንግስቲ ኢትዮጵያን መንግስቲ ክልል ትግራይን ኣብ ጣውላ ኮፍ ኢሎም ብማኣዲ ዘተ ክፈትሕዎ ሓላፍነቶም ክዋፅኡ በዚ ቅዱስ በዓልና ልደት ኣቢለ መፀዋዕታይ ኣቕርብ። ዓሌታዊ ሕድሕዳዊ ኩናት ድሑር ባህሊ ኣፍሪቃውያን ኮይኑ ኣብ ዝቕፀረሉ ዘሎ ግዜ መራሕቲ ኣፍሪቃ ካብዚ ድሑር ባህሊ ወፂኦም ኣብ ሰላምን ህንፀት ሃገርን መሰል ደቂ ሰባት ኣብ ምንጋስን ክቃለሱ ለወባ ዘየድልዮ ዛዕባ ኮይኑ ኣሎ።